ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ብምኽንያት ጽባሕ ዝውዕል በዓል ቅዱስ ዮሃንስ ርሑስ ኣውደ ዓመት እናተመነና፣ ንሎሚ ዓርቢ 10 መስከረም ሰዓት 9 ዝተዳለወ ዜና መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ብፁዕ ወቅዱስ ቀዳማዊ ቄርሎስ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ፕሮጀክት ሕርሻዊ ልምዓት ተሰነይ ዓሊ ግድር ኣብ ጽቡቕ ደረጃ ከም ዝርከብ ተገሊጹ። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፍ ክረጋገጽ እንከሎ፣ ሰለስተ ድማ ተፋንዮም። ህንጸት መስመር ባህርያዊ ጋዝ ኖርድ ስትሪም 2 ከም እተዛዘመ ሩስያ ኣፍሊጣ። መራሕቲ ኣሜሪካን ቻይናን ኣብ መንጎ ሃገራቶም ተፈጢሩ ንዘሎ ፍልልያት ንምጽባብ ናይ ቴሌፎን ርክብ ኣካይዶም። ኣካየድቲ ትካል ተቖጻጻሪ ኒውክለሳዊ ጸዓት ሕቡራት ሃገራት ብጉዳይ ኒውክለሳዊ መደባት ኢራን ክዝትዩ ወጢኖም። ዝርዝራት ዜና። ብፁዕ ወቅዱስ ቀዳማዊ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። እንቋዕ ካብ ዘመነ ማቴዎስ ወንጌላዊ ናብ ዘመነ ማሪቆስ ዘመናዊ ኣብጽሐና ዝበሉ ብፁዕ ወቅዱስ ቀዳማዊ ቄርሎስ ዘመነ ምሕረት፣ ዘመነ ሰላም፣ ዘመነ ራህዋን ዘመነ ፍቕርን ክገብረልና ሰናይ ምንዮቶም ገሊጾም። ንሶም ኣስዒቦም፣ ምትሕግጋዝ ንቡርን ክቡርን ባህሊ ህዝቢ ኤርትራ ስለ ዝኾነ፣ ንጽጉማት ክንዝክር፣ ብሕማም ንዝሳቐዩ ወገናትና ክንበጽሕ፣ ንዝሓዘኑ ክነጸናንዕ፣ ከምኡ እውን ንዘኽታማትን ንዘይብሎምን ምምቓል ከይንርስዕ ብምልባው፣ ብፍቕርን ምትሕልላይን ሰናይ ግብሪ ክንዓዪ፣ ንዘይተሰርሐ ክንሰርሕን ንዝተጀመረ ክንፍጽምን ኣባታዊ ምኽሮም ለጊሶም። ብፁዕ ወቅዱስ ቀዳማዊ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣብ መወዳእታ፣ ኣብ ውሽጢ ሃገርን ወጻእን ንዝነብር መላእ ህዝቢ ኤርትራ፣ ኣብ ሆስፒታል ተዓቒቦም ንዝርከቡ ሕሙማን፣ ኣብ ሓያል ጻዕሪ ንዝርከቡ ሰብ ሞያ ጥዕና፣ ኣብ ሓለዋ ሃገርን ልምዓትን ንዘለዉ ሓይልታት ምክልኻል፣ ከምኡ እውን ኣብ ተሃድሶ ንዝርከቡ ናይ ሕጊ እሱራት ርሑስ ሓድሽ ዓመት ግእዝን ሰናይ ምንዮትን ገሊጾም። ሕርሻዊ ልምዓት ተሰነይ ዓሊ ግድር ኣብዚ ሒዝናዮ ዘለና ዓመት ኣልሚዕዎ ዘሎ 1200 ሄክታር መሸላ፣ ስምስምን ዕፉንን ብዝረኽቦ ዘሎ እኹል ማይ ኣብ ጽቡቕ ደረጃ ከም ዝርከብ ተገሊጹ። ወኪል ኤሪና ኣማኑኤል ተስፋይ ብመልክዕ ጸብጻብ ንዘዳለዎ ዜናዊ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ኣብ ትሕቲ ኮርፖሬሽን ዘራእትን ጥሪትን ኤርትራ ዝመሓደር ሕርሻዊ ልምዓት ተሰነይ ዓሊ ግድር፣ ብመእለይ ውሕጅን ዝናብ ክራማትን ብዝረኽቦ ዘሎ እኹል ማይ ኣብ ጽቡቕ ደረጃ በጺሑ። ኣካያዲ ስራሕቲ ፕሮጀክት ኣቶ ዳዊት ኣብርሃ ንኤሪና ኣብ ዝሃቦ ሓበሬታ፣ ለዘበን ን1720 ሓረስቶት ተቐማጦ ተሰነይ ዓሊ ግድር፣ ታላት ዓሸር፣ ሰቲሞን እንጅሓይን ንነፍሲ ወከፎም ካብ ፍርቂ ሄክታር ክሳብ 1 ሄክታር መሬት ከም ዝተዓደለ፣ ብጠቕላላ ድማ 1200 ሄክታር መሸላ፣ ስምስምን ዕፉንን ለሚዑ ከም ዘሎ ገሊጹ። ሕርሻዊ ልምዓት ተሰነይ ዓሊ ግድር ምንጪ ማዩ ውሑስ፣ መሬቱ ድማ ፍርያም ብምዃኑ፣ እኹል ጻዕሪ ዘካይዱ ሓረስቶት ካብ 1 ሄክታር ክሳብ 40 ኩንታል ከም ዝሓፍሱ ዝጠቐሰ ኣቶ ዳዊት፣ ሎሚ ዓመት ን1 ሄክታር ብሕሳብ 150 ናቕፋ ብትራክተራት መንግስቲ ዝተዋህበ ኣገልግሎት ማሕረስ ንእቶታውነት ሓረስቶት ብእወታ ዝጸሉ ምዃኑ ኣፍሊጡ። ሓደ ሓረስታይ ካብዚ እንተወሓደ 40 ኩንታል ፐር ሄክታር እዩ ዘእቱ። 40 ኩንታል ካብ ሄክታር እሞ ኸዓ ምስኡ ቃንጫ ኣለዎ። ቃንጫ ሸይጡ፣ እቲ ከባቢ ዘሎ ሳዕሪ እውን እንዳዓጸዱ ሸይጦም መነባብሮኦም ብጽቡቕ ዘሕልፍዎ። ዕዳ ዘይብሎም፣ ክሳራ ዘይብሎም። ትራክተር ተዳልየን እቲ ርትዓዊ ዋጋ፣ ሕሱር ዋጋ፣ ንኣብነት ኣብ ለብዘበን ዝተገበረ በቲ ናይ ዘሎ ጸገም ናይ ሕብረተሰብ ተራእዩ፣ በቲ ናይ ኮሮና ድዩ ናይ ካሊእ ዓይነት ሽግራት ተራእዩ፣ ብሕሱር ወይ ከዓ ብርትዓዊ ዝኾነ ዋጋ ንሓንቲ ሰዓት ብ150 ናቕፋ ንክሓርሱ፣ ኣብ ናይ ሓሻሻን ኣብ ናይ ስልኮን ኣብ ናይ ሰለስተ ሓረሻ ኸዓ 175 ናቕፋ ንክኸፍሉ ተሓቢርዎም። ፍርቂ ካብቲ ናይ ቀደም ነበረ ፍርቂ ምስቲ ናይ ሓረስቶት ከተረኣዮ ኮላ፣ ምስቶም ናይ ግሊ ትራክተራት ከተረኣዮ ኮላ 700፣ 800፣ 600 እዮም ዝብልዎ። ብ150 ንሰዓት ከኽፍልዎ ከለዉ፣ እዚ ርትዓዊ ዝኾነ እቲ ሓረስቶት ብጽቡቕ ድልየትን ጽቡቕ ስምዒትን ተቐቢልዎ ይሓርስ ኣሎ ማለት እዩ። ኣብቲ ፕሮጀክት ንነዊሕ ዓመታት ብማሕበር ተጠርኒፎም ዘልምዑ ኣባላት ሃገራዊ ማሕበር ሓርበኛታት ስንኩላን ኲናትን ኣባላት ሃማደእን ከም ዘለዉ ዝጠቐሰ ኣቶ ዳዊት፣ ብዘካይድዎ ጻዕርን እቲ ፕሮጀክት ብዝገብረሎም ደገፍን ዝምስገን ውጽኢት የመዝግቡ ከም ዘለዉ ሓቢሩ። እዚኦም ብሓንሳብ ኮይኖም፣ እቲ ማዮም ዝጥቀምሉ ብሓንሳብ፣ ኣዘራርኣኦም ማሕረሶም ብሓንሳብ፣ ጠርነፍቶም ኣለዎም፣ ኣስማት ዝርዝር ኣለዉ፣ ነናቶም ኣለዉ። እዚኦም ከኣ ዝኾነ ዝጠለብዎ ጠለብ ከኣ ብሓንሳብ ስለ ዝጠልቡ፣ ንሕና ብሓንሳብ ኢና ንህቦ። እተን ትራክተር ዝመጻ ከኣ ልክዕ ከምቶም ህዝቢ ዝካፈሉ፣ ልክዕ መዓልቶም ሓልዮም ይወስዱ። ማዮም እውን ልክዕ ከምቲ ህዝቢ ዝካፈሎ እውን ሰዓት ኣለዎም፣ ግዜ ኣለዎም፣ ወረቐት ታይም ቴብል ተዋሂብዎም እዩ፣ ተዓዲልዎም እዩ። በታ ሰዓቶም እውን ተኣሽምሪኦም ማዮም የስትዩ። እቲ ዝበዝሕ ቦታ ከኣ ከም እትሪእዎ ከኣ ጽቡቕ ቦታ እዩ ዘሎ። እቲ መሬቶም፣ እቲ ሕርሻኦም ማይ ሰቲ ጽጉብ እዩ ዘሎ። ዝኾነ ዓይነት ምክንኻን ይገብርሉ፣ ኣብ ጽቡቕ ደረጃ በጺሖም ኣለዉ ሕጂ። ክኢላ ሕርሻ ኢንጂነር ኣድሓኖም ሰመረ ብወገኑ፣ ቅድሚ ክራማት ዝተኻየደ ንጥፈታት ምጽራግ መስመራት ማይን ምድልዳል መሬትን ዘጠቓልል ምድላዋት ኣብ ምኽዕባት እቶት ሓረስቶት ልዑል ኣስተዋጽኦ ከም ዘለዎ ገሊጹ። ማሽነሪ ክመጽእ ከሎ ድበት ስለ ዝገብር ቀጻሊ ዓመት ዓመት ይጸሃር እዩ። ኣብቲ ክራማት ምስ በጽሐ እቲ ማይ ብምቕርሐ ንዝርግሖ። ኣብቲ ናይ ሓጋይ ከኣ መስናዊ ኣለና፣ ነጠብጠባዊ፣ ከምኡ እውን ዲጋ ኣላትና። በቲ ዲጋ ከኣ ዝለምዕ ኣሎ ዘራእቲ። ኣብቲ ፕሮጀክት ካብ 1994 ዘልምዑ ዘለዉ ሓረስቶት ብወገኖም፣ ኣብቲ ፕሮጀክት እቲ ዝዓበየ ብድሆ ጻህያይ ምዃኑ ብምሕባር፣ እቲ ፕሮጀክት ብዝገብረሎም ዘሎ ደገፍን ውልቃዊ ጻዕርን ግን ነቲ ብድሆ ሰጊሮም ርቡሕ ምህርቲ ከም ዝሓፍሱ ጽኑዕ እምነቶም ገሊጾም። ኣብዚ እንተ ደኣ ጽዒርካ፣ ሙሉእ እቶት ክትረክብ ከም ትኽእል፣ ከም ትሪእዎ ዘለኹም፣ እቲ ማይ ነናቱ ሰዓት ተሰሪዑ፣ ነናቱ ሰዓት ከኣኒ ይወሃቦ። ብኡ መሰረት ከኣኒ ለይትን መዓልትን ከይበለ እቲ ሰብ እታ ሰዓቱ ከይትሓልፎ፣ ብኣ መሰረት ከኣኒ ተጠቃሚ ኮይኑ ኣብ ልምዓት የውዕሎ። 40 30 ዝኸውን ኩንታል ክትረክብ ከለኻ ካብ ሓንቲ ሄክታር ኣዚኻ ህይወት ከፊልካ እዩ። ንሕና ብመሰረት ሃማደኤ ተጣየስቲ ተባሂሉ፣ ንተጋደልቲ ተባሂሉ ተዋሂብና። ሕጂ ንሱ ክወሃበና ከሎ ከኣኒ ዓመት ዓመት ከምዛ ትርእይዋ ዘለኹም ንዘርእ፣ እቲ ዓቕምና ከኣኒ ንሓፍስ ማለት እዩ። ካብ ሰብ ተጸባይነት የብልናን እዩ። ናይ ብሓቂ በዚኣስ እግሪ ኣትኪለን ደቀን ንርእሰን፣ እግሪ ተኺለን ንደቀን፣ እግሪ ኣትኪለን ሳዋ ዘብጽሓ ኣለዋ። ኣካያዲ ስራሕ ሕርሻዊ ልምዓት ተሰነይ ዓሊ ግድር ኣቶ ዳዊት ኣብርሃ ኣብ መወዳእታ፣ እቲ ፕሮጀክት እኹል ዝሕረስ ቦታ ስለ ዘለዎ፣ ነበርቲ ናይቲ ከባቢ ነቲ ዕድላት ብግቡእ ክጥቀምሉ ሓቢሩ። ምስ ዜናታት ውሽጢ ሃገር ኢና ዘለና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ኣስመራ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6655 በጺሑ ኣሎ። 6611 ካብዚኦም ሓውዮም ዝተፋነዉ፣ 40 ብሞት ዝተፈልዩ፣ ኣርባዕተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 መስከረም 2021። ኣባላት ኩባንያ ህንጻ ሙሳ ዓሊ ትሕዝቶ ባንክ ደም ንምስሳን ንዝወሰድዎ ተበግሶ ብ8ን 9ን መስከረም 133 ከረጺት ደም ለጊሶም። እቲ ዕላማ ብዝትካእ ደም ዘይትትካእ ህይወት ንምድሓን ምዃኑ ዝሓበሩ እቶም ለገስቲ፣ መላእ ሕብረተሰብ ኣብ ልግሲ ደም ዘለዎ ርድኢትን ንቕሓትን ኣዕብዩ ተመሳሳሊ ተበግሶታት ክወስድ ተላብዮም። ልግሲ ደም ብፍላይ ኣብ መንእሰያት ከም ባህሊ እናሰረጸ ይመጽእ ኣሎ ዝበለ ኣብ ሃገራዊ ባንክ ደም ኤርትራ ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃ፣ ሰራሕተኛታት ትካላት መንግስቲ ብጥርኑፍ ዝገብርዎ ልግሲ ደም ክድፋኣሉ ጸዊዑ። ኣባላት ኩባንያ ህንጻ ሙሳ ዓሊ ኣብ ዝሓለፈ ዓመት 153 ከረጺት ደም ለጊሶም ምንባሮም ሰነዳት ሃገራዊ ባንክ ደም ኤርትራ የነጽር። ብ7 መስከረም ኣብ ሰዓት ድሕሪ ቀትሪ ኣብ ጊንዳዕ ዝወቕዐ ህቦብላዊ ዝተሓወሶ ዝናብ ኣብ ሰብን ንብረትን ጉድኣት ኣውሪዱ። ብመሰረት ሓበሬታ ወኪል ኤሪና፣ በቲ ባህርያዊ ሓደጋ ካብ 8 ክሳብ 12 ዓመት ዝዕድሚኦም ሰለስተ ኣሕዋት ከቢድን ፎኪስን ኣካላዊ ማህሰይቲ ወሪድዎም ኣብ ትካላት ጥዕና ተዓቒቦም ክንክን ይግበረሎም ኣሎ። እዚ ከምዚ ኢሉ እንከሎ፣ ዚንጎታት ናይ 20 ኣባይቲ ክቕንጠጥ እንከሎ፣ ኣዕኑድ መስመር ኤሌክትሪክ ከም ዝወደቐ እቲ ሓበሬታ ወሲኹ ኣረዲኡ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ መስርሕ ህንጸት ናይቲ ባህርያዊ ጋዝ ካብ ሩስያ ናብ ጀርመን ንምትሕልላፍ ክዝርጋሕ ዝጸንሐ ብኖርድ ስትሪም 2 ዝፍለጥ መስመር ከም እተዛዘመ ኩባንያ ጋዝ ሩስያ ማለት ጋዝፕሮም ኣፍሊጡ። እቲ ብመሬት ዩክሬን ሰንጢቑ 1200 ኪሎ ሜተር ዝንውሓቱ መስመር ንቀረብ ባህርያዊ ጋዝ ጀርመን ብዕጽፊ ከዛይዶ ምዃኑ ተገሊጹ። ብዘይካዚ እቲ መስመር ንመጠን ሰደድ ጋዝ ሩስያ ናብ ሃገራት ኤውሮጳ ክብ ከብሎ ምዃኑ ተሓቢሩ። ቅድሚ 10 ዓመት ዝተዛዘመ ብኖርድ ስትሪም 1 ዝፍለጥ መስመር ባህርያዊ ጋዝ ሩስያ ቀረብ ጋዝ ሃገራት ኤውሮጳ ኣብ ምምላእ እወታዊ ተራ ክጻወት ከም ዝጸንሐ ይፍለጥ። እዚ ከምዚ ኢሉ እንከሎ፣ መስርሕ ህንጸት መስመር ኖርድ ስትሪም 2 ሩስያ ኣብ ኤውሮጳ ጽልዋኣ ከተዕቢ ከኽእላ ምዃኑ ተንተንቲ ይእምቱ። ኣሜሪካ እትርከበን ሃገራት ምዕራብ ንህንጸት እቲ መስመር ተቓውመአን ክገልጻ ምጽንሐን ይዝከር። መራሕቲ ኣሜሪካን ቻይናን ኣብ መንጎ ሃገራቶም ተፈጢሩ ንዘሎ ፍልልያት ንምጽባብ ትማሊ 9 መስከረም ናይ ቴሌፎን ርክብ ከም ዘካየዱ ማዕከናት ዜና ኣቃሊሐን። ኣብቲ ርክብ ዝተበጽሐ ስምምዕ እኳ እንተዘየለ፣ ንተወሳኺ ዲፕሎማስያዊ ዘተ ባይታ ከጣጥሕ ከም ዝኽእል ግና ሰብ መዚ ክልቲኤን ሃገራት ይገልጹ። ፕረዚደንታት ጆ ባይደንን ሺ ጂንፒንግን ድሕሪ እቲ ኣብ ወርሒ ለካቲት ናይዚ ዓመት እዚ ዘካየዶ ተመሳሳሊ ዝርርብ፣ እዚ ናይ ትማሊ ንፈለማ ግዜ ምዃኑ ጸብጻባት ይጠቕሱ። ዲፕሎማስያውን ንግዳውን ዘይምቅዳው ኣሜሪካን ቻይናን ብፍላይ ካብ ዝሓለፈ 2 ዓመታት ከም ዝበኣሰ እዮም እቶም ጸብጻባት ዝሕብሩ። ክልቲኤን ሃገራት ኣብ ንሓድሕደን ዝወሰነኦ ወሰኽ ቀረጽ ነቲ ዘይምቅዳው መሊሱ ከም ዘኽረሮ እዩ ዝጥቀስ። ኣካየድቲ ትካል ተቖጻጻሪ ኒክለሳዊ ጸዓት ውድብ ሕቡራት ሃገራት ማለት IAEA ብጉዳይ ኒክለሳዊ መደባት ኢራን ካብ 13 ክሳብ 17 መስከረም ኣብ ኦስትርያ ከተማ ቪየና ክዝትዩ ምዃኖም ተገሊጹ። እዚ ዝሕበር ዘሎ ፕረዚደንት ኢራን ኢብራሂም ራኢሲ ሃገሩ ብጉዳይ ኒክለሳዊ መደባታ ክትዝቲ ቅርብቲ ምዃና ኣብ ዝሓለፈ ቀረባ መዓልታት ድሕሪ ምግላጹ እዩ። ፕረዚደንት ራኢሲ ሃገሩ እተካይዶ ዘተ ምስ ምልዓል ናይቲ ብኣሜሪካ ተነቢሩላ ዘሎ እገዳ ዝተተሓሓዘ ምዃኑ እዩ ኣፍሊጡ። በዚ ድማ ትካል ተቖጻጻሪ ኒክለሳዊ ጸዓት ሕቡራት ሃገራት ብዛዕባ ኒክለሳዊ መደባት ኢራን ጥራይ ዘይኮነ ኣብ ልዕሊኣ ጸኒዑ ብዛዕባ ዘሎ እገዳ ኣብ ግምት ዘእተወ ኣኼባ ከካይዳ ከም ዝግደድ ይእመት። እቲ ትካል ኢራን ኒክለር ንምስራሕ ዘገልግል ዩራኒየም ብብዝሒ ተፍሪ ከም ዘላ ኣብ ዝሓለፈ ግዜያት ከመሓላልፎ ዝጸንሐ ጸብጻብ ካብ ሰብ መዚ ኢራን ተቓውሞ ከም ዝገጠሞ ይፍለጥ። ኢራን ኒክለሳዊ መደባታ ኣብ ሰላማዊ መዓላታት ጥራይ ከም ዝውዕል ብምጥቃስ በቲ ጉዳይ ኣብ ልዕሊኣ ዝግበር ጸቕጢ ክትነጽጎ ጸኒሓ ኣላ። ኒክለሳዊ መደባት ኢራን ብሰላም ንምዕራፍ ኣብ 2015 ኣብ መንጎ ኢራንን ሽዱሽተ ሓያላን ሃገራትን ዝተኸተመ ስምምዕ ዛጊት ኣብ ተግባር ከም ዘይወዓለ ይዝከር። እቲ ስምምዕ ኢራን ኒክለሳዊ መደባታ ከተጉድል ኣምሳይኡ ድማ ኣብ ልዕሊኣ ጸኒዑ ዘሎ እገዳ ክለዓል ዝብል ምንባሩ ይሕበር። ይኹን እምበር ኣብ ነጥብታት ናይቲ ስምምዕ ዕቃበታት ከም ዘለዋ ትገልጽ ኣሜሪካ ኣብ መፋርቕ 2018 ከም ዝሰሓበትን ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ከም ዝጸንሐትን ጸብጻባት ይጠቕሱ። በቲ ስጉምቲ ዝተቖጥዐት ኢራን ኒክለሳዊ መደባታ ንምድንፋዕ ትሰርሕ ከም ዘላ ክትሕብር ጸኒሓ ኣላ። ሩስያ ንሰሙን ዝቕጽል ሰፊሕ ምዃኑ ዝተገልጸ ወተሃደራዊ ልምምድ ትማሊ 9 መስከረም ከም ዘበገሰት ብወግዒ ኣፍሊጣ። እዚ ዛፓድ 2021 ዝብል ስመያ ዝተዋህቦ ዓመታዊ ወተሃደራዊ ልምምድ ሎሚ ዓመት ምስ ጎረቤት ሃገር ቤላሩስ ብሓባር ከም ዝካየድ ሚኒስትርታት ምክልኻል ክልቲኤን ሃገራት ሓቢሮም። ኣብዚ ልምምድ እዚ ልዕሊ 200,000 ኣባላት ሰራዊት፣ 80 ወተሃደራውያን ነፈርትን ሄሊኮፕተራትን፣ ልዕሊ 15 መራኽብ ኲናትን ልዕሊ 300 ታንክታትን ከም ዝተሳተፉ ሚኒስትሪ ምክልኻል ሩስያ ገሊጹ። ኣብዚ ብቀጥታዊ ተኹሲ ዝተሰነየ ወተሃደራዊ ልምምድ ብውሱን መጠን ሰራዊት ኣርሜንያ፣ ሂንዲ፣ ካዛኪስታን፣ ኪርጊስታን ሞንጎልያን ከም ዝሳተፍ እቲ ሚኒስትሪ ብተወሳኺ ኣፍሊጡ። ኪዳን ሰሜን ኣትላንቲክ ኔቶ እዚ ወተሃደራዊ ልምምድ ዘይተደልየ ምትፍናን ግጭት ከስዕብ ከም ዝኽእል ብምእማት ከም ዘስግኦ እዩ ክገልጽ ጸኒሑ። እንተኾነ ግን ኔቶን መላፍንቲ ሃገራት ባልቲክን ተኸታታሊ ወተሃደራዊ ልምምዳት ኣብ ወሰናስን ዶባት ሩስያ ከካይዳ ምጽንሐን ዝሕብሩ ጸብጻባት ካብ ምጅማር ወርሒ መጋቢት ክሳብ ወርሒ ሓምለ 2021 ዝተኻየደን ስትራተጂካዊ ደብደብቲ ነፈርቲ ኣሜሪካ ዝተሳተፈኦን ድማ ሓደ ካብኡ ምንባሩ ብምዝካር ሩስያ ተኹታኺ ክትብል ክትቃወሞ ምጽንሓ ይገልጹ። ሚኒስትሪ ምክልኻል ሩስያ ነቲ ትማሊ ዝተበገሰ ልምምድ ካብ ምዝዛምን ምሕያልን ዓቕሚ ምክልኻል ሃገሩ ሓሊፉ ካልእ ዕላማ ከም ዘይብሉ እዩ ኣፍሊጡ። ሩስያ ንቤላሩስ ናይ ኣስታት 640 ሚልዮን ዶላር ልቓሕ ከም እትህባ ፕረዚደንት ቭላድመር ፑቲን ኣፍሊጡ። ፕረዚደንት ፑቲን ነዚ ዝሓበረ ትማሊ 9 መስከረም ኣብ ከተማ ሞስኮ ዑደት ምስ ዘካየደ ፕረዚደንት ቤላሩስ ኣሌክሳንደር ሉካሸንኮ ኣብ ዘካየዶ ርክብ እዩ። ኣብ ዝተገብረ ሓበራዊ ጋዜጣዊ መግለጺ ፕረዚደንት ፑቲን ካብዚ ወርሒ መስከረም ክሳብ ምዝዛም 2022 ሩስያ ነቲ ፋይናንሳዊ ልቓሕ ንቤላሩስ ከም እትቕርበላ እዩ ሓቢሩ። ፕረዚደንት ሉካሸንኮ ብወገኑ ኣብ ዝሃቦ መግለጺ፣ እቲ ብማዕከናት ዜና ዝጋዋሕ ዘሎ ክልቲኤን ሃገራት ብሓበራዊ ሃገራዊ ባጤራ ክግልገላ ዝብል መግለጺታት ኣብ ኣጀንዳ ዘተኦም ከም ዘይነበረ ብምጥቃስ ነጺግዎ ኣሎ። ኣብ ቤላሩስ ኣብ 2020 ንዝተኻየደ ፕረዚደንታዊ ምርጫ ስዒቡ ድሕሪ ዝተለዓዓለ ህዝባዊ ናዕቢ፣ ሃገራት ምዕራብ ብእኡ ኣመሳሚሰን ኣብ ልዕሊ እታ ሃገር ቁጠባውን ፖለቲካውን እገዳታት ምውሳነን ይፍለጥ። ኣብ ቤላሩስ ንዝግበር ዝኾነ ግዳማዊ ምትእትታው ዕሽሽ ኢላ ከም ዘይትሓልፎ ብተደጋጋሚ ዘጠንቀቐት ሩስያ ድማ፣ ብሰንኪ እገዳታት ኣብ ልዕሊ ቁጠባ ቤላሩስ ንዝፍጠር ጸቕጢ ንምፍዃስ ፋይናንሳዊ ደገፍ ክትገብር ምጽንሓ ይግለጽ። ኣብ ኣውስትራልያ ኣብ ውሽጢ ዝሓለፈ 24 ሰዓታት ልዕሊ 1900 ሓድሽ መልከፍቲ ኮሮና ቫይረስ ከም እተመዝገበ ጸብጻባት ጥዕና እታ ሃገር ኣብ ዘጋውሓሉ ዘለዋ እዋን፣ ቁጽሪ ግዳያት ከይንህር ተሰጊኡ። እቲ ኣብ ዝሓለፈ 24 ሰዓታት ዝተመዝገበ ሓድሽ መልከፍቲ ለበዳ ኮቪድ-19 ኣብ ኣውስትራልያ ካብ ዝተኸስተ እቲ ዝለዓለ ምዃኑ ተሓቢሩ። በዚ ድማ ጠቕላላ ብኮቪድ-19 ናይ ዝተለኽፉ ሰባት ቁጽሪ ኣስታት 70,000፣ ናይ ዝሞቱ ድማ ልዕሊ 1200 በጺሑ ኣሎ። ይኹን እምበር መንግስቲ ኣውስትራልያ 70 ሚእታዊት ካብ ዜጋታቱ ምስ ተኸትቡ ኣጽኒዕዎ ዘሎ እገዳታት ከፋኽሶ ምዃኑ እዩ ዝገልጽ ዘሎ። እንተኾነ ግን መስርሕ ምዕዳል ክታበት ጸረ ኮቪድ-19 ኣዝዩ ዝሑል ከም ዘሎ እዮም ጸብጻባት ዝጠቕሱ። መንግስቲ ኣውስትራልያ ነዚ ጅር ደልታ ዝጠንቁ ወሰኽ ንምቁጽጻር ሸፈነ ወፍሪ ክታበት ክሰፍሕ ምዃኑ ኣፍሊጡ ኣሎ። ብዘይካዚ መንግስቲ ኣውስትራልያ እቲ ኩነታት ከምዚ ምስ ዝቕጽል ኣብ ዓበይቲ ከተማታት ተፋኺሱ ንዝጸንሐ ናይ ምቕስቃስ እገዳታት ዳግማይ ናይ ምጽናዕ ስጉምቲ ከም ዝወስድ ኣጠንቂቑ ኣሎ። ካብ 8 መስከረም ኣትሒዙ ኣብ ደቡባዊ ስጳኛ ተኸሲቱ ዝርከብ ሓደጋ ባርዕ መሮር ንዋታውን ኣከባብያውን ዕንወት ኣውሪዱ። እቲ ባርዕ ብብርቱዕን ደረቕን ንፋስ ተደፊኡ ናብ ወሰናስን ከተማ ስቴፖኞ ተጸጊዑ ከም ዘሎ ዝሕብሩ ኣሃዱታት መጥፋእቲ ሓዊ ዘውርዶ ዕንወት ክዛይድ ስግኣቶም ይገልጹ ኣለዉ። ኣብቲ ከባቢ ተኸሲቱ ዘሎ ልዕሊ 46 ዲግሪ ሰንቲግሬድ ዝበጽሕ መጠን ዋዒ ንዝካየድ ዘሎ ስርሓት መጥፋእቲ ሓዊ ኣጸንኪርዎ ከም ዘሎ እቶም ሰብ መዚ ኣረዲኦም። ዛጊት በቲ ባርዕ ልዕሊ 2000 ሄክታር ጫካታት ክህሞኽ እንከሎ፣ ካብ ቤት ንብረቶም ዝተመዛበሉ ነበርቲ ህጹጽ ሓገዝ የድልዮም ከም ዘሎ ሰብ መዚ እስጳኛ ገሊጾም። ኣስታት 200 ኣሃዱታት ሲቪላዊ ድሕነት ንነበርቲ ናብ ውሑስ ከባቢ ናይ ምግዓዝ ስጉምትታት እኳ እንተወሰዱ፣ እቲ ባርዕ ብቐሊሉ ከም ዘይጠፍእ እዮም ዝሕብሩ ዘለዉ። ኣብ ደቡባዊ እስጳኛ ከምዚ ዝበለ ሓደጋታት ባርዕ መሮር ክኽሰት እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣብ 2012 ብዘጋጠመ ተመሳሳሊ ባህርያዊ ሓደጋ ልዕሊ 190,000 ሄክታር ጫካታት ከም እተሃሞኸ ናይ ሽዑ ጸብጻባት ይጠቕሱ። ንሰዓት ዝተዳለወ ዜናዊ መሰናዶና ንምዝዛም ቀንዲ ርእሲ ዜና ክንደግም። ብፁዕ ወቅዱስ ቀዳማዊ ቄርሎስ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ፕሮጀክት ሕርሻዊ ልምዓት ተሰነይ ዓሊ ግድር ኣብ ጽቡቕ ደረጃ ከም ዝርከብ ተገሊጹ። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፍ ክረጋገጽ እንከሎ፣ ሰለስተ ድማ ተፋልዮም። ህንጸት መስመር ባህርያዊ ጋዝ ኖርድ ስትሪም 2 ከም እተዛዘመ ሩስያ ኣፍሊጣ። መራሕቲ ኣሜሪካን ቻይናን ኣብ መንጎ ሃገራቶም ተፈጢሩ ንዘሎ ፍልልያት ንምጽባብ ናይ ቴሌፎን ርክብ ኣካይዶም። ኣካየድቲ ትካል ተቆጻጻሪ ኒውክለሳዊ ጸዓት ሕቡራት ሃገራት ብጉዳይ ኒውክለሳዊ መደባት ኢራን ክዝትዩ ወጢኖም። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክታልኩም ነመስግን። ብሩኽ ምሸት።